ኒታብላሞ ናጋሰኒ። ገደንታ ካብ ሲናህ ኢስናህ ኣነ። ከመይ ውዒልኩም ክቡራትን ተኸታተልቲ መደብና? እቲ ቅድም ኢለ ዘላለኹኩም ቋንቋ፣ ቋንቋ ሳሆ እዩ። ማሕበረሰብ ኢሮብ ዝጥቀምሉ ቋንቋ እሞ በዚ ቋንቋ እዚ ድማ ሰላምታይ ከቕርብ ስለ ዝደለኹ እየ ብሰላምታ ቋንቋ ሳሆ ጀሚረዮ ዘለኹ። ጋሻ ሒዘልኩም ቀሪበ ኣለኹ። ኣብ ማሕበረሰብ ኢሮብ ብኪነ ጥበብ ኣቢሉ ናይ ባዕሉ ዝኾነ እጃም ዘወፈየ ድምፃዊ፣ ብዙሕ ሞያ ዝወነነ በዓል ሞያ እየ ሒዘልኩም ቀሪበ ዘለኹ። ንክትከታተሉ ብክብሪ ዝዕድመኩም ኣብ ኣርኣየ ሰናይ ምክትታል። ናጋሴ። መዓሴ ነገ። ዓፋይቶ ናጋይተቶ። ዓፍያት ናጋይ ኪኖ፣ ሴህ ናጋይ ኪቶ። ናጋ። ጽቡቕ እሞ፣ ብጣዕሚ እየ ዘመስግን ጋሻና ኮይንካ፣ ፍቃደኛ ኮይንካ ምስ ተመልከተይ ጽቡቕ ጻንሒት ንምግባር ስለ ዝመጻኻ ኣዝየ እየ ዘመስግነካ። ክብረት ይሃበለይ። ኣነም ናብዚ ስለ ዝዓደምኩምኒ ያው የቐንየለይ፣ ክብረት ይሃበለይ። ጽቡቕ እሞ፣ እስኪ ሙሉእ ሽምካ መን እዩ ከይብሉ ተመልከትና እውን ሙሉእ ሽምካ እስከ ኣላልየለይ። ኣነ ሽመይ በርሀ ሱባጋድስ ይበሃል። ካብ ማሕበረሰብ ብሄረሰብ ኢሮብ እየ። ያው ናይ ባህሊ ኢሮብ ባህላዊ ሙዚቀኛ እየ። ጽቡቕ እሞ፣ በርሀ ሰብጋድስ ወይ ድማ በርሀ ኢሮብ። እስኪ ማሕበረሰብ ኢሮብ ኣላልየና፣ ባህሊ ኢሮብ እስከ ኣላልየና፣ ብኡ እስከ ንጀምሮ ጻንሒትና። እወ፣ ክጅምር ዘለዎ እውን ብኡ እንድዩ። ኢሮብ ክበሃል ከሎ እንታይ እዩ ማለት፣ ናይ ስጋ ኣፈላላይ የብሉን። ከም ማንም ህዝቢ ትግራይ ዓለት ህዝቢ ትግራይ እዩ፣ ትግራዋይ እዩ። ትግርኛ እውን ይኽእሉ። ኢሮብ እውን ካልኣይ ጸጋው ወይ ከዓ እቲ ቀዳማይ ናይ ማዘር ቋንቋ ዋላ ኢሮብ ተኾነ ትግርኛ እውን ዘየጸግሞ ክልቲኡ ቋንቋ ኣቀላጢፉ ዝዛረብ ህዝቢ ዝነበረሉ ፍልይ ዝበለ ማሕበረሰብ እዩ። እዚ ማሕበረሰብ እዚ፣ እቲ ኩሉ ህዝቢ ትግራይ ዝጥቀሞ ባህሊ ይጥቀም እዩ፣ ግን ናይ ባዕሉ ዝኾነ ከዓ ባህልን ባህርን ኣለዎ። ህዝቢ ትግራይ ብምሉእ ጋሻ ይቕበል እዩ። ኣብ ኢሮብ ከዓ ፍልይ ብዝበለ ማለት እዩ። ኣብ ኢሮብ ክሻዕ ሕዚ ኣብ ካሊእ ኣከባቢ ዝተረኣዩ ዘይፈልጥ ዲሞክራሲ ዘሎ ኣከባቢ፣ ናይ ጓልን ወድን ማዕርነት፣ ናይ ሰብኣይን ሰበይትን ማዕርነት፣ ኣብ ንብረት ማዕረ ምውናን፣ ክሻዕ ሹም ንወዲ ሓየሎም እንተኢልካ ንጓል ሓይላ ትብላ። ክሻዕ ሹም ማለት እዩ። ኣብ ስራሕ እውን፣ ሰብኣይ ናብ ዕንጨይቲ፣ ሰበይቲ ናብ ማይ ተኸይዳ ሰብኣይ ናብ ዕንጨይቲ ይኸይድ፣ ሰበይቲ ቁርሲ እናገበረ ሰብኣይ ቡና የፍልሕ። ናይ ስራሕ ኣፈላላይ እውን የለን። ኣብ እንስሳት፣ ኣብ ኣግራባት ምቑራጽ ካብቲ ሰብ ሓሊፉ እውን ናይ ባዕሉ ሕግን ስርዓትን ኣለዎ ማለት እዩ። ናይ ባዕሉ ባህሪ ኣለዎ፣ ናይ ባዕሉ ሰብ ኣክባሪ እዩ፣ ትሑት እዩ፣ ፍርሃ እግዚኣብሔር ኣለዎ እና ፍልይ ዝበለ ማሕበረሰብ እዩ። ተበዲሉ ተበዲለ ኣይብልን፣ ኣየማርርን። ጠሚዎ ይመውት እምበር ጠሚዩና ኣይብልን፣ ኣይልምንን። እና ዝተፈለየ ባህሪ ኣለዎ። እቲ ባህሪ በዚ ሰዓት እኳ ንእሽተን ክጎድኦ ይኽእል እዩ። ካሊእ ሰብ ዋጭዋጭ እናበለ ንሱ ውሽጣዊ ሕማሙ ሱቕ ኣቢሉ ኣብ ውሽጡ ሓሚሙ ሱቕ እዩ ዝብል፣ መዓልታዊ ስቓይ ዋላ እናበዝሖ ገለ ጥምየት ጻምእ ዝመውት ሰብ እናሃለወ፣ ብቲ ባህሪ ዝተለዓለ ሻዕ ሕዚ እውን ምንም ኣይብልን ማለት እዩ። ለማኒ የለን። ዘላትካ ከዓ ተሓባቢርካ ኢኻ ትነብር። ኣብ ሓንቲ ጎረቤት ኣጠቓላይ ሰለስተ ኣርባዕተ ጎረባብቲ ሓንቲ ጠል ተሃልያ መስቀል ኣብተን ኣርባዕተ ገዛ ተኸፋፊልካ ኢኻ ትበልዓ። እና ከምኡ ዓይነት ማሕበረሰብ፣ ካብ ዘገረመትለይ የላ ኣብኣ ተለኹ ክሓተካ ዝደሊ ነገር፣ ኣብ ማሕበረሰብ ኢሮብ እቲ ካሊእ ማሕበረሰብ ዘይውኖ ወይ ድማ ኣብ ካሊእ ማሕበረሰብ ነውሪ ተባሂሉ ዝሕሰብ ወዲ ተባዕታይ ቡና የፍልሕ እዩ። እወ። እዚ ከመይ ኢኻ ተፍልሕ ዶ በርሀ? ከመይ ኢኻ ትገልጾ? የፍልሕ እየ። እናረኣኻዮ ዝዓበኻ ስለ ዝኾነ። በቃ ካብ ወለደይ ዘጽናሕክዎ እዩ። ምናልባት ሓደ ሓደ ሰባት እኮ ሕዚ ዋ ኣረ ሰብኣይ ከመይ ኢሉ ቡና የፍልሕ ገለ ኢሎም ዝግረሙ ሰባት ኣለዉ። ግን ሰበይቲ ቁርሲ ክሻዕ ትገብር ሰብኣይ ቡና የፍልሕ። በቃ ኣብ ማሕበረሰብ ኢሮብ እዚ ልሙድ እዩ ማለት እዩ። ብርኩታ ዝበሃል ስራሕ ይሰርሕ። ኣብ ናይ ስጋ ስራሕቲ ሕዚ ሰበይቲ ክትመትር ኣይትኸድን፣ ገለ ክትገብር ኣይትኸድን፣ ግዕዝሙ ሰሪሑ ገለገለ ከሻሺኑ ምናምን ጠባቢሱ ዘብልዕ ሰብኣይ እዩ። ሰበይቲ ጥሕሎኣ ትሰርሕ ወይ ገዓታ ትሰርሕ፣ ንሳ ካሊእ ስራሕ ክሻዕ ትሰርሕ፣ ንሱ እቲ ሰብኣይ ጠባቢሱ ስጋ ናጋይሹ የብልዕ ማለት እዩ። እዚ ካብዚ ዓይነት ማሕበረሰብ ወፅየ ናይዚ ዓይነት ማሕበረሰብ ባህላዊ ሙዚቀኛ ኮይነ እዚ ባህሊ ከፋልጥ ኣብዚ ብምርካበይ ብጣዕሚ ደስታ ይስምዐኒ። ካብኦም ምፍጣረይ ከዓ ብጣዕሚ እየ ዝሕጎስ ማለት እዩ። ኣነ ብጣዕሚ እቲ ህዝቢ ዝክላለዮ ብጣዕሚ ተሃንጥየ ኣለኹ። ዝኾነ ጉዳይ ክህሉ ተሎ ወይ ዝኾነ በዓል ክህሉ ተሎ ወይ ብስራሕ ኣጋጣሚ ከይደ እዚ ማሕበረሰብ እዚ ንምልላይ በቦታተይ ወይ ድማ ብኣሕዋተይ ደቂ ተባዕትዮ ቡና ክሰቲ ብጣዕሚ ተሃንጥየ እየ ዘለኹ። እሱ ዓይነት ግዜ ከም ዝመፅእ ድማ ሙሉእ እምነት ኣለኒ እሞ በርሀ፣ ኣብዚ ኣብ ኣዲስ ኣበባ እናነበርካ እቲ ባህሊ ኣብ ምልላይ ናይ ባዕልኻ ግደ እናተዋፃእኻ ኢኻ ትርከብ። ካብቲ ሙዚቃ ብተወሳኺ ባህላዊ ኣመጋግባ ኢሮብ ግዕዝም ከም ትኽእል እውን ሓበሬታ ኣለኒ። ግዕዝም ከመይ ለሚድካዮ? ያው ወለድኻ እናሰርሕዎ ዝፀንሑ ኣየኣብየካን እዩ። ኣነ ግዕዝም ይሰርሕ እየ። ኣብ ኩሉ ንክተኣታተዎ ንሓደ ሓደ መንእሰያት ከዓ ዋላ ካብቲ ናህና ከባቢ ወፃኢ ዘሎ ግዕዝም ኢሎም ካብ ግዕድም እዩ ዝበሃል። ካብ ሽሙ ጀሚሮም ኣብቲ ኣሰራርሓ ንእሽተን ክፍተታት ስለ ዝርኢ ከምዚኣ ገይርካ እያ ትስራሕ ገለ እናበልኩ እናኸድኩ ሓደ ሓደ መንእሰያት የርኢ እየ። ማለት ሕጋዊ ብዝኾነ እንድያም ተወሰነ ግዜ ኣብ ሓደ ምስ ሓደ ሰብ እውን ኣውጊዕና ኣለና። ንእሽተን ሰልጠና እውን ክህቦም ይሓስብ እዩ። እቲ ናይ ግዕዝም ኣሰራርሓ ማለት እዩ። ጥዑም እዩ። ሕዚ ኣብ ኩሉ እዩ ዝፍለጥ። ኣዲስ ኣበባ ዋላ ሕድሕድ ሆቴላት እዩ ዝስራሕ። ግን ክሰርሑ ዝኽእሉ ንሰርሕ ኢና ዝብሉ ብዙሓት እዮም። ፐርፌክት እቲ ግዕዝም ዝሰርሕዎ ከዓ ብጣዕሚ ውሑዳት እዮም። ማለት ካብ ደቂ ኢሮብ ዝመፁና ወይ ምስ ደቂ ኢሮብ ብዙሕ ግዜ ዝፀንሑ እንተዘይኮይኖም ኣብቲ ናይ ምስራሕ ንእሽተን ክፍተታት ይርኢ እንድየ። ግን ብዝበለፀ ከምቲ እንዳ ኪችን ዘሰልጥኑ፣ ናይቲ ምግቢ ኣሰራርሓ ዘሰልጥኑ፣ ብዘመናውን ባህላውን ዘሰልጥኑ፣ ከምኡ እቲ ናይ ግዕዝምን ናይ ኢሮብ ኣጠባብሳ ጥብስን ናይ ሶላን ምስ ዝኾነ በዓል ሃፍቲ እውን ተነጋጊርና ኣለና። ከም ሰልጠና ዓይነት እውን ክንህብ ክንሙክር ኢና ማለት እዩ። እወ፣ ጽቡቕ። ካብቱ ሙዚቃ ብተወሳኺ ኣመጋግባ፣ ኣከዳድና ናይ ባዕሉ ዝኾነ መላለዪ ሓደ መንገዲ እዩ እሞ፣ እቲ ባህሊ ኣብ ምልላይ ናይ ባዕሉ ግደ እዩ ዝህልዎ። ስለዚ ኣብ ከተማ ኣዲስ ኣበባ ወላ ኣብ ካልኦት ከባቢታት እውን ካብቱ ከባቢ ውፅእ ኢልካ ዝተፈላለዩ ዓይነታት ምግብታት ትግራይ ኣሎ፣ ጥሕሎ ኣሎ፣ ግዕዝም ኣሎ፣ ዝስተ ሜስ ኣሎ፣ ሕብሽቲ ኣሎ፣ ሕምባሻ ኣሎ። እዚኣቶም ኣብቱ ካብ ትግራይ ወፃኢ ዘለዉ ከባቢታት እውን ብመንገዲ ንግዲ ኣቢሎም የላልዩ እዮም እሞ፣ ከምቱ መሰረት ባህሊ ግን ክኸውን ዘይክኸውን ይኽእል እዩ። ንስኻ ድማ እዚ እቲ መሰረት ኣብ ምሕላው ናይ ባዕልኻ ግደ ትዋፃእ ስለ ዘለኻ ካብቲ ሙዚቃ ብተወሳኺ ንሕና እውን በዚ ኣጋጣሚ እዚ ባህልና ስለ ተላልየና ዘለኻ፣ ባህልኻ ስለ ተላሊ ዘለኻ ከነመስግነካ ንፈቱ እሞ፣ እስኪ ናብ ኣጀማምራ ሙዚቃኻ ንእተው በርሀ። ከመይ ኢኻ ሙዚቃ ጀሚርካ? ያው ሙዚቃ ህዝቢ ኢሮብ ብጣዕሚ እዩ ዝጫወት። ኩሉ ትግራዋይ ይጫወት፣ ግን ኣብ ኢሮብ ፍልይ ዝበለ ነገር፣ ንሕና ኣሸንዳ ኣይኮንናን፣ ማርያ ኢና ንብሎ። ካብ ማርያ ክሳብ መስቀል ለይትን ቀትርን ኣብ ሜዳ ኢኻ ትጫወት። ከበሮ እናተጫወትና፣ ኣሸሙና ዝበሃል ኣሎ፣ ሻዕሊ መለይ ገለ ትብል ኣብቲ ዓዲ ትጫወቶ፣ እናተቐባበልካ ጓላት ኣወዳት፣ ስርዓት ኣለዎ ናይ ባዕሉ ኣቦ ጎይላ ዝበሃል። ከምኡ እናተጫወትና መፂና፣ እናተጫወትኩ መፅየ። ኣብ ትምህርቲ ዓለም ምስ በፃሕና ከዓ ናይ ፀረ ኤድስ ክለብ፣ ስነ ፅሑፍ ክለብ፣ ስነ ዜጋ ክለብ ዝበሃል ነይሩ። ካብ ቀዳማይ ክፍሊ ጀሚረ ኣብቲ ክለባት እውን ይሰርሕ ነይረ። ካሊእ ከዓ ባህሊ ኢሮብ ዝመስረቱ በዓል ተስፋይ ግርማይ ዝበሃሉ፣ በዓል ደስታ ኣባግራይ፣ ክልቲኦም ብህይወት የለውን፣ መምህር እምባየ ክሻዕ ሕዚ ዘለዉ እዮም፣ በዓል በርሀ ሃይሉ፣ ካብ ዋርዓተለ ዝበሃል ኣከባቢ መፂኦም ኣብ ትምህርቲ ቤታት፣ ኣብ ቤተ ክርስቲያናት ክራር ገለ ክጫወቱ ከለዉ ፍቕሪ ናይቲ ሙዚቃ ነይሩኒ። ያው ሓደ እቲ ጥዑም ባህሊ እቲ ዓንተቦ ነውግዖ ዝነበርና እውን እቲ ባህሊ ከዓ ዝፋለጥ ብኣርቲ፣ ብስነ ፅሑፍ፣ ብድራማ፣ ብፊልሚ ኣቢልካ እዩ እሞ እቲ ፊልሚ እቲ ገለ ክትሰርሕ ምስ ብዙሕ ሰባት ኢኻ ክትሰርሖ ትኽእል። በይንኻ ክትሰርሖ ስለ ዘይትኽእል ግዜ እውን ይወስደካ፣ ዓቕሚ እውን የድልየካ፣ ትምህርቲ እውን የድልየካ እዩ እሞ ብታ ኣነ ዝኽእላ፣ ብታ በይነይ ክሰርሓ ዝኽእል ካሴት ደረጃ መጀመርያ ግዜ ብ2000 ዓመተ ምህረት ሙሉእ ካሴት ሰሪሐ፣ 2001 መስከረም ኣከባቢ ዕዳጋ ውዒሉ ማለት እዩ። ህዝቢ ኢሮብ፣ ህዝቢ ትግራይ ብምሉእ የተባቢዕኒ። ሽዱሽተ ሰባት ኣብ ሓደ ገዛ እንድሕር ሃልዮም ኣብ ሓንቲ ቴፕ ክሰምዑ ሽዱሽቲኦም ይገዝኡ ነይሮም። ከም መታወቂያ ሕድሕድ ሰብ ሓንቲ ሓንቲ ካሴት ሒዙ ይኸይድ ነይሩ ማለት እዩ። ካብቲ ትግርኛ ደርፊ ንላዕሊ ተሸይጡልና፣ ኣተባቢዖምልና። እዙይ ዝረኣየ ካሊእ ሰብ ከዓ ኩሉ ኣብቲ ካሴት ኣብቲ ህትመት ተኣታትዩ። ናይ መጀመርያ ናይ ኢሮብ ካሴት ናተይ ዋላ እንተኾነ ሕዚ ብዙሓት ብቲ ሞያ ጥራሕ ዝናበሩ ብዙሓት ኣርቲስታት ኣለዉ። መርዓ ሰሪሖም፣ ኮንሰርት ሰሪሖም፣ ካብ ዩቲዩብ ድዩ ካብ ገለ፣ እቲ ዋሕዲ ናሃና ሰብ ምስቲ ተመልካቲ ኣብቲ ዩቲዩብ እኳ ብዙሕ ንእሽተን እንታይ ሽምታት ኣሎ። ናይ በዓል የሺ፣ ናይ በዓል ራሄል እዩ ንእሽተን ዘንቀሳቐስ፣ ናብ 3 ሚልዮናት ገለ ዝበፅሐ እምበር፣ እቲ ናይ ካሊእ ንእሽተይ ተኣሽሙ እንድዩ። ግን ሕዚ ብዙሓት ኣርቲስታት ኣለዉ፣ ብኡ ዝመሓደሩ ኣለዉ። ብዙሓት ካሴት ዝሰርሑ ኣለዉ። በዓል ኣብርሃ ጉራ ዝበሃሉ፣ ንወዲ ባራኪ፣ ክንደይ ክንደይ፣ በዓል ደስታ ኣባግራይ፣ ብዙሓት ኣለዉ። ብዙሓት ካሴታት ኣለዋ። ሕጂ ብኢሮብ ደረጃ ብዙሕ ካሴት ኣሎ። ናተይ ክልተ ካሴት ኣለኒ። ከባቢ ሸሞንተ ነጠላ ዜማ ኣለኒ። ጽቡቕ እሞ በርሀ፣ ከም ዝፍለጥ ፈለማይ ኣልበም ከም ማሕበረሰብ ኢሮብ ብኣልበም ደረጃ ብሙዚቃ ሰሪሕኻ ናብ ህዝቢ ዘላለኻ ንስኻ ኢኻ። ኣብ ብዙሕ ግዜ ፈላሚ ክትከውን ተለኻ፣ ብፍላይ ድማ ጽቡቕ ነገር ክኸውን ተሎ ናይ ባዕሉ ዝኾነ ዕግበት ኣሎ፣ ናይ ባዕሉ ዝኾነ ሓጎስ ኣሎ፣ ናይ ባዕሉ ዝኾነ ጽቡቕ መንፈስ እዩ ዝፈጥረልካ። እሞ ናይ መጀመርታ ኣልበም ክተውፅእ ተለኻ እንታይ ፈተና ገጢሙካ? እንታይ ዓይነት ዕግበት ከተሰሚዕካ? ከም መጀመርታ፣ ከም ፈላሚ ምዃንካ፣ ከምቲ ዝገለጽካዮ ድማ ሓንቲ ሓንቲ ካሴት በብገዝኡ ይገዝኡ ከም ዝነበሩ እውን እናነገርካና ነርካ። ብጣዕሚ ብዙሕ ተቐባልነት ከም ዝረኸበ እናገለጽካልና ጸኒሕካ። እሞ እንታይ ዓይነት ዕግበት ተሰሚዕካ? እንታይ ከፈታኒ ነገር ገጢሙካ ምስቲ ፈላማይ ምዃንካ? ማለት ሕጂ ኣነ ካሴት ክሰርሕ ከለኹ በቃ ኣብታ ሓንቲ ወረዳ እያ ክስማዕ ኢለ እየ ሰሪሐ። ማለት ኣስፍሕ ኣይተብሎን ኢኻ። ብቕድሚኡ ከዓ ብዙሕ ናይ ኢሮብ ዝፍለጥ ስለ ዘይነበረ ማለት እዩ። ዋላ ኣብ ዓዲግራት ባዕሎም ትምህርቲ ቤት ኢሮብ እንታይ እዩ ገለ ዝብሉና ሰባት እውን ኣይሰኣኑን ነይሮም። እና ሰብ ዋጭ ዋጭ ምስ በለ ኣነ ይደናገጽ ነይረ። ማለት ዝኾነ ሰብ ሲ ብጣዕሚ ጎበዝ ኢኻ ገለገለ ክብለካ ዋላስ ልምዲ ክህልወካ ኣለዎ። ቴንክ ዩ ንዕኡ መልሲ ክትምልስ ሲ ልምዲ ክህልወካ ኣለዎ። በቃ ብጣዕሚ ጎበዝ ኢኻ ክብለካ እዩ። ሓደ ከምዚኣ ጎዲላትካ፣ ሓደ እዚኣ ከምዚኣ ገይርካያ ተትኸውን ጽቡቕ ነይሩ። ገለ እታ ኣስተያየት ንክትቅበል እውን ሬዲ ክትከውን ኣለካ። ይደናገጽ ነይረ። ይደናገጽ ነይረ። ገሊኡ ናብ ፖለቲካ ዘዘንብልዎ ሰባት ነይሮም። ዋላ ማለት ብዙሕ ክዛረቦ ዘይደሊ ሓደ ሓደ ፈተናታት እውን ይገጥመኒ ነይሩ። ኣብቲ ናይ መጀመርያ ናይቲ ፍልይ ዝበለ ማሕበረሰብ፣ ናይቲ መስተውዓሊ፣ ናይቲ ጥዑም ባህሉ፣ ጥዑም ምግቡ፣ ጥዑም ባህርያቱ ህዝቢ ናይ መጀመርያ ካሴት ብምስራሐይ ብጣዕሚ ደስተኛ ነይረ። ደስተኛ እውን እየ። ኦልሬዲ ማንም ዝረኽቦ ታሪክ እውን ኣይኮነን ማለት እዩ። እሶም ከዓ ኣብ ሓደ ገዛ ሽዱሽተ ሸውዓተ ኮይኖም ኣብ ሓንቲ ቴፕ ክሰምዕዋ ሓንቲ ሓንቲ ከም መታወቂያ ይገዝኡለይ ነይሮም። እዙይ ከም ዘሎ ኮይኑ፣ ኣብቲ ምድንጋጻት ከዓ ነይሩ። ሰብ ዝኾነ ሓሳባት ክበካ ከሎ ትደናገጽ ኢኻ። ገለ ጎበዝ ክብለካ እዩ። ነቲ ጎበዝ ዝበለካ ከዓ ከመይ ኢልካ ቴንክ ዩ ከም ትብሎ እውን ኣይትፈልጥን። ሓሳባት፣ ኦሮባ ዝብል እዩ ናይቲ ደርፊ ኣርእስትና። ኦሮባ ማለት እተዉ ኣርሕቡ ገለ እንድዩ። ኦሮባ ዝብል ዘሎ ንበረኻታት ትግራይ እዩ ዝብል ከዓ ተወሰነ። ሓደ ሓደ ብግጉይ ርድኢት ዝተረድኡ ሰባት እውን ፈተናታት እውን የብፅሑለይ ነይሩ። እና ጽቡቕን ሕማቕን ክልቲኡ ዝረኣኹሉ እዩ። ግን በቃ ተኣምራዊ ማንም ሰብ ክረኽቦ ዘይኽእል ጸጋ ዝረኸብኩሉ እዩ። ናይቲ ክቡር ህዝቢ ናይ መጀመርያ ካሴት ሰሪሐ ባህሉ ከፋልጥ ምምኳረይ ኣነ ብጣዕሚ ዕግበት ይስምዐኒ ማለት እዩ። እወ፣ ብጣዕሚ ዓብዪ ነገር እዩ። ዓብዪ ታሪክ ኢኻ ሰሪሕካ። ምኽንያቱ ቀዳማይ ፈላሚ ኣልበም ከም ማሕበረሰብ ኢሮብ እስኻ ኢኻ ናብ ህዝቢ ኣብቂዕኻ። ካብኡ ግን ነቶም ብድሕሪኻ ዝመፁ ድማ ፅቡቕ መንፀፍ ኢኻ ኣንቢርካሎም። ደፊሮም ንክወፁ፣ ክደርፉ፣ ባህሎም ከላልዩ ናይ ባዕልኻ ዝኾነ እጃም ኣወፊኻ ኢኻ። ቀሊልዎም ኢለ ይሓስብ ብድሕሪኻ ንዝመፁ ድምፃውያን። እሞ እቲ ባህሊ ከምቲ ንስኻ ትሓልሞ፣ እቲ ታሪክ ናይ ኢሮብ፣ እቲ ባህሊ ናይ ኢሮብ፣ እቲ ሓድጊ ናይ ኢሮብ ከምቲ ንስኻ ትሓልሞ ዝነበርካ ወይ ከምቲ ንስኻ ትደልዮ ዝነበርካ ብኡ ልክዕ ዶ የላልይዎ ኣለዉ ኢልካ ትሓስብ? እቲ ናይ ሕዚ ወለዶ፣ እቲ ናይ ብዙሓት ድምፃውያን ኣለዉ፣ ብኡ ልክዕ የላልይዎ ኢልካ ዶ ትሓስብ? እቶም ብድሕሪኻ ዝመፁ ኸ? ማለት ድሌት ናይ ወዲ ሰባት፣ ናይ ደቂ ሰባት ብጣዕሚ ሰፊሕ እንድዩ። ሕዚ ኣነ ኮነ ብድሕረይ ዘለዉ ነቲ ህዝቢ ኢሮብ እና ነቲ ባህሊ ኢሮብ፣ ነቲ ባህሪ ኢሮብ ከም ዝምጥኖ መንገዲ ከይድና ዶ ኣይከድናን ዝበሃል ኣይከድናን። ኣብ ምንግድጋድ ግን ኣለና። ክሻዕ ሕዚ ናተይ ሕጂ ናይ መጀመርያ ካሴተ ደጊም 17 ዓመት ይገብር ኣሎ። ኣብ 17 ዓመት፣ ኣብ 16 ዓመት ካሊእ ተኣምራዊ ነገራት ኣብ ማእኸል ክፍጠሩ፣ ብጣዕሚ ተፅዕኖ ፈጠርቲ ደረፍቲ ክፍጠሩ እዮም ኢለ ይሓስብ ነይረ። ግን ሕዚ ሕዚ ኣብ ባህሊ፣ ኣብ ዘመናዊ ዝኣተዋ በዓል ሄለን፣ በዓል ፋና ዝበሃላ ኣለዋ ንእሽተን ቅይስ ኣቢለን ኣብ ዘመናዊ ዓይነት ዝኣተዋ ፅቡቕ ከፋልጣኦ እየን ኢለ ተስፋ ይገብር። ክሻዕ ሕዚ ግን ኣብ ሓደ ስታይል ኢና ንኸይድ ኣለና። ግን ብኣንፃሩ ብኡ ዝመሓደሩ ኣርቲስታት ኣለዉ። በቃ ስራሕና ኢሎም በቲ ሙዚቃ ዝመሓደሩ፣ ባህሊ ብምፍላጥ ዝነብሩ ሰባት ኣለዉ። እና ፅቡቕ እንቅስቃሴ እዩ። ግን ናተይ ዕግበት ግን ቀፃሊ ብጣዕሚ ኣብ ካሊእ ደረጃ ንኽበፅሕ፣ ከምኡ ንኽበፅሕ ከዓ ኣብ ዓበይቲ ሚድያታት ዘለኹም ናታትኩም ግደ እውን ናይ ህዝቢ ኢሮብ፣ ናይ ህዝቢ ኩናማ ጥራሕ ኣይኮነን። እቲ ንእሽተን ማሕበረሰብ እሞ ብዙሕ ኣብቲ ዓበይቲ ቦታታት ኣብ ሚድያታት ስለ ዘይህሊ፣ ሕጂ እቲ ማንም ትግራዋይ፣ እቲ በዓል ሞያ፣ ጋዜጠኛ፣ ኣክቲቪስት ከፋልጦ፣ ከላልዩ ኣብ ዩቲዩባት ገለገለ እንትን ክብሎ ናተይ እዩ ከም ናትነቱ እንትን እንተኢሉ ኩላህና እንድሕር ሓቢርና፣ ገይፅና እዩ፣ ፀጋና እዩ፣ ተወሳኺ ክብርና እዩ እና ዝበለፀ ክረአ ክስማዕን ክዓብን ይኽእል እዩ ዝብል ተስፋ ኣለኒ። ግጥምን ዜማን እውን ትደርስ ኢኻ፣ ንኻልኦት እውን ትህብ ኢኻ። ንኣብነት ምግላፅ ይከኣል፣ ካብ ዓበይቲ ድምፃውያን ራሄል ሃይለ ምግላፅ ይከኣል እዩ፣ ንምፅላል ምግላፅ ይከኣል እዩ፣ ዳዊት ነጋ ምግላፅ ይከኣል እዩ። እሞ ካልኦት ድምፃውያን ከ ዝሃብካዮም ኣለዉ ዶ? ኣብ ከምዚ ኸ ከመይ ኢኻ ትነጥፍ ዘለኻ? እወ፣ ማለት ናይ ኣብርሃ ጉራ ብጣዕሚ ጎበዝ ድምፃዊ እዩ። ከባቢ ሰለስተ ካሴት ዝሰርሐ እዩ። ኣብ ናይ ኣብርሃ ጉራ ኣብተን ክልተ ካሴት ተሳትፎ ኣለኒ። ኣብ ተወሰና ደርፍታት ኣብ ትግርኛን ኣብ ኢሮብኛን፣ ትግርኛን ኢሮብኛን ስለ ዘለዎ፣ ኣብ ናይ ኣድሓኖም ካብታ ናይ መጀመርያ ነጠላ ዜማኡ ጀሚሩ ኣብተን ሰሪሕወን ዘሎ ደርፍታት እውን ተሳትፎታት ኣለኒ። ኣብ ከባቢ ሰለስተ ደርፊ ዘይወፀ ሓደ እውን ኣሎ፣ ገና ዘይወፀ። ኣብኡ ኣብ ናይ ኣድሓኖም ቀሺ፣ ኣብ ናይ ወዲ በራኺ ዝበሃል ጎበዝ ክራሪስት ኣሎ። መርዓ ብጣዕሚ ዝፍቶ ኣብ ከባቢ ዓጋመ ብጣዕሚ ፍሉጥ ናይ መርዓ መጫወቲ ከባቢ ክልተ ውፅኡ ኣሎ። ሕጂ ሓንቲ ይለቅቕ ኣሎ፣ ፖስተር ተለጢፉ ኣሎ። ኣጋጣሚ ኣብ ሰለስቲአን ተሳትፎ ኣለኒ፣ ብግጥምን ብዜማን። ኣብ ናይ ወዲ ማጆር፣ ኣብ ናይ ዳዊት ነጋ ንእሽተን እያ። ኣጋጣሚ እቲ ስራሕ ከይመላእኽዋ ኣብ ንካሊእ ሰብ ኢና ሰሪሕናዮ ነይርና። እቲ ስራሕ ከይወዳእኽዎ ናብ ኣጋጣሚታት ስለ ዘጋጠመኒ ባዕሉ መላሊኡ ኣስተኻኺሉ የውፅእዎ። ብትግርኛ እውን እዩ። ንእሽተን ኢሮብ ኣላታ ብጫፍ። ናይ ነራሄል እውን ያው ከም ዘሎ እዩ። ናይ እነ ኣለምነሽ፣ ናይ እነ ሃይሉ ዘበሊ ብትግርኛን ብኢሮብን፣ ናይ እነ ሓድጉ በርሀ ምሉእ ካሴት፣ ኣብቲ ምሉእ ካሴት እውን ኣስተዋፅኦ ኣለኒ ብግጥምን ብዜማን። ተወሰነ እኳ እቲ ዝዓበየ እኳ ናይ ባዕሉ ተኾነ እና ኣብ ናይ መብዛሕትኦም እቲ ኣስተዋፅኦ ይገብር እየ። ኣስተዋፅኦ ክገብር ከለኹ እታ ናተይ ደሞዝ፣ እታ ናተይ ክፍያ፣ በቃ እታ ባህሊ ኢሮብ ንኽትዓቢ፣ እቲ ጥዑም ዝኾነ ህዝብና፣ እቲ ጥዑም ዝኾነ ማሕበረሰብና፣ እሩም ዝኾነ ባህልን ቋንቋን ዘሎ ህዝብና፣ እቲ ቋንቋኡ ብዓለም ደረጃ ክፍለጥ፣ እቲ ባህሪኡ ብዓለም ደረጃ ክፍለጥ፣ እቲ ጥዑም ምግቡ ብዓለም ደረጃ ክፍለጥ፣ ባህሉ ንክፍለጥ እንተዘይኮይኑ ብዋጋ ዕዳጋ ተደራዲረ ኣይፈልጥን። ሓንቲ መዓልቲ ግጥምን ዜማን ክሰርሕ ገንዘብ ተቐቢለ ኣይፈልጥን። በዓል ሃይሉ ናይ ታክስኻ ገለ ኢሎም ስቕ ኢሎም ባዕሎም ሓደ ሓደ ግዜ ሓሲቦም ብናይ ዕርክነት ተዘይኮይኑ ብናይ ግጥምን ዜማን ገንዘብ ተደራዲረ ቅርሺ ተቐቢለ ኣይፈልጥን። ባህሊ ኢሮብ ናብ ዋጋ ዕዳጋ ዘውርዶ ዘለኹ ኮይኑ ስለ ዝስምዐኒ ማለት እዩ። እዚ ወዲ እዚ እቲ ባህሊ ኣብ ምልላይ ናይ ባዕልኻ ግደ ስለ ትሰርሕ ዶ ትኾን ተሸሊምካ? ከመይ ነይሩ ስምዒትካ ከ እንታይ ይመስል እስኪ ንገረኒ። ኣብ ኪነ ያሬድ እውን ተሸሊመ እየ። ኣብ ማሕበር ከየንቲ ትግራይ እውን ተሸሊመ እየ። ኣዲካ እውን ሸሊሙኒ። ሰለስተ ግዜ ተሸሊመ ኣለኹ። ኣብ ማሕበር ከየንቲ ትግራይ ቅድሚ 2007 ዝነበረ ሽልማት እውን ተሸሊመ እየ። ዝሮ ዝሮ ኣብዚ ናይ ሕዚ ዝነበረ ሽልማት ግን ካብ 500,000 ንላዕሊ ድምፂ እንታይ ሽሙ ዘለዎም እዮም ዝኾኑ ገለ ተባሂሉስ ኮርዮም ኩናማ፣ ኢሮብ፣ ራያ ባይ ትኽክል እውን እዩ። ምክንያቱ ንሕና ሕጂ ኢሮብ ዝሰምዕ 500,000 ስለ ዘይመልእ ብቲ ኣስተዋፅኦ ኢኻ ክትልክዖ ትኽእል እምበር፣ ሕዚ ከምኡ እንድሕር ተዳኽሞ ተኾይንኻ ግዴታ ናብቲ ትግርኛ ኢኻ ኣቲ። ሕዚ ኣነ ትግርኛ ክደርፍ ይኽእል እየ፣ ግን ትግርኛ ኣይኮንኩን ክደርፍ ዝደሊ፣ ኢሮብ እየ ክደርፍ ዝደሊ፣ እቲ ኢሮብ እየ ከዕብዮ ዝደሊ እምበር ትግርኛ እኮ ግጥምን ዜማን እኮ ፅሒፈ ይህቦም እየ። ዋላ ክደርፍ እውን ይኽእል እየ፣ ይደርፍ እውን እየ። ግን ኮርዮም ኣብቲ ውድድር ኣቲና ቶፕ 10 ዝበሃሉ 10 ሰባት ኣብ ዝምረፁሉ ምሸት እዮም ንዓይ ለቒቖምኒ። ካብኡ ታሽዓይ ኮይነ ከይደ፣ ካብኡ ራብዓይ መፅየ፣ ናብ ሳልሳይ ደረጃ መፅየ። ካብኡ ብዝኾነ እታ ዋንጫ ሰለሙን ወሲድዋ፣ ኣንም ናይ ክብሪ ተሸላሚ ነይረ ማለት። እንታይ ተሰሚዕካ? ብጣዕሚ ደስ ኢሉኒ። ምክንያቱ ብውድድር እዩ ነይሩ። ዝኾነ ነገር ትወዳደር ተኾይንኻ፣ ሕዚ ኣነ እቲ ኢሮብኛ ግጥምታተይ እኮ ናብ ትግርኛ ተዝትርጎሙ ካብቶም ትግርኛ ዝበልፁ ክኾኑ ይኽእሉ እዮም። ሕዚ ብዙሕ ግዜ ተሳትፎ ኢሎም እዮም ይሽልሙና። በቃ ውህብቶ ማለት እዩ እኮ። ክወዳደር ኣይክእልን እየ ድየ ኢልካ ኢኻ ትሓስብ። ዋ፣ ኣነ ክወዳደር ኣይክእልን ድየ? ብኢሮብኛ ሲ ክወዳደር ኣይክእልን ድየ? እቲ ብኢሮብ ዝዛረቦ ዘለኹ ዋላ ናብቲ ትግርኛ ተተርጒሙሲ ትርጓሜኡ ክወዳደር ኣይክእልን ድየ? ብቲ ግጥሚ ደረጃ፣ ብቲ ኣዘያይማ ደረጃ፣ ብቲ ናይ መድረኽ ኣተሓሕዛ ደረጃ ክወዳደር ኣይክእልን ድየ? ኢሮብን ኩናማን መዓዝ እዮም ክወዳደሩ? በቃ ስጦታ እናተዋሃበ ክነብሩ ኣለዎ። ክትወዳደር ተኾይንካ መዓት ህዝቢ ክህሉ ኣለዎ። ብቲ ሞያ ጥበብ ከዓ ንእሽተን ተማሂርና ወይ ከዓ እቲ ሪትም፣ ኣብቲ ሪትም ድዩ ኣብቲ ሬንጅ ድዩ ኣብቲ ናይ ሙዚቃ ህይወት ኣለና ተኾይንና፣ ብቲ ናይ ሙዚቃ ስቱድዮ ንሓልፍ ተኾይንና ሲ ብታ ቋንቋናስ ምስ ትግርኛ ዘይንወዳደረሉ ንምንታይ? ሕዚ ተወዳዲረ ድምፂ ተዋሂቡንስ ካብዞም ኩሎም ሰባት ሓሊፎም እማ ኣብ ሓፃር ግዜ ደረጃ ሒዘ ምሕላፈይ ብጣዕሚ ደስ ኢሉኒ። እምበር ዋንጫ ብዙሕ ግዜ ወሲድና። ዋንጫ ጊፍቲ ትወሃቦ ልክዕ ኣይኮነን። ተወዳደሪ ኮይንካ ፅቡቕ ስራሕ ክትሰርሕ እውን ኣየደፋፍአካን። ኣይ ዝሮ ዝሮ በቃ ስኢሎም ክሽልሙኒ እዮም ኢልካ ሸለል ኢልካ እንታይ ሽሙ ትብል። ውድድር ተኾይኑ ግን ተወዳዲርካ ዝወዳደር ስራሕ ትሰርሕ ማለት እዩ። ሕዚ ንኣይ ኣሰኪፎምኒ እዮም። ካብ ቅድሚ ሕዚ ዝሰርሖ ዝነበርኩ ስራሕቲ ዝበለፀ ስራሕ ንክሰርሕ ገዛ ዕዮ እዮም ፅሒፎምለይ ዘለዉ። ከምኡ ኣብቲ ውድድር ስለ ዝነበረ ኣብቲ ናይ ኪን ያሬድ ግን ደስተኛ ነይረ። ብጣዕሚ ደስ ይብል። ባህሊ ኢሮብ ንምልላይክን ድምፃውያን ናይ ባዕሎም ዝኾነ ዓብዪ ኣበርክቶ እዩ ዘለዎም። ካብዚ ብተወሳኺ ግን ኣራታ ብሩኬ ታቤ ታቤ፣ ኣራታ ብሩኬ ታቤ ታቤ። ናጋየ ዓደይ ነጋሲ፣ ናጋየ ዓደይ ነጋሲ። ናጋየ መዓስ ናጋየ፣ መዓስ ናጋየ። ዓይኒ ባዶ ዒባስካ ክሓነዮ ኣንጎት ኮሳ። ዋይኒ ባዶ ዒባስካ ክሓነዮ ኣንጎት ኮሳ። ዋይኒ ባዶ ዒባስካ ክሓነዮ ኣንጎት ኮሳ። ኢሮብኒ ባዶ ዒባስካ ክሓነዮ ኮያ። ካልኦት ደረፍቲ ሕያ እዮም ከዓ። ካሜራማን ክተጣቕዕ ድኻ? ንዓኣተን እውን ፍቕርኻ ምግላጽ ትኽእል። ስንዳይ ዘሪኡ ካኺቶ ዝዓጽድ ህዝቢ እዩ። ብግዜ ዘይትኣቲ ንምንታይ ተምሲ? ንህዝቢ ትግራይ ዘይኸውን እግዚኣብሔር ተሃልዩ እውን ባዕልኻ ትፈልጥ ክንብል። ንትግራይ ትብሎ ነገር ተሃልዩ? ዋይኒ ባዶ ዒባስካ ክሓነ ኮያ ሳሳነ። ዋይኒ ባዶ ዒባስካ ክሓነ ኮያ ሳሳነ። ኒታብላሞ ናጋሰኒ ገደንታ ካብ ሲናህ ኢስናህ ኣነ።